ሰላም ቤተሰብ ናይዛ ቻነል፣ ኣብ ሙሉእ ዓለም ዘለኹም ሰላምን ጥዕናን ቅሳኔትን ንምነየልኩም። ሎሚ ኸዓ ብሓድሽ ቪድዮ ሒዝናልኩም መፂና ኣለና። ከምዚ ንሪኦ ዘለና ባህልና ጣይታ ማለት እዩ። ከመይ ጌርና ከም ንስንክቶ ወይ እውን ብኸመይ ቀሊል ኣሰራርሓ ከም ስንክት ክንርኢ ኢና ብሓደ። ኣዝዩ ኣዝዩ ቀሊልን ጽቡቕን ጣይታ ማለት እዩ። ምሕማስ የብሉን። ከምኡ እውን ላፋ ኣይንገብርን ኢና። ብሓፂር ግዜ ብቐሊል ከዓ ዋላ ኩሉ ሰብ ዝኽእሎ ኣዝዩ ኣገዳስን ሓፂርን ዝረኸብክዎ ማለት እዩ። ከምዚ ንሪኦ ዘለና ኣብዚ ጣፍ ይገብር ኣለኹ። ፃዕዳ ጣፍ፣ ፃዕዳ ጣፍ ይነፍ ኣለኹ። ከርእየኩም ኢለ እየ ቁሩብ ጥራይ ዘለኹ። እዚ ንህለ ጣፍ ከምኡ እውን ሓሰር፣ ውዲ ሓሰር ገለመለ ምንፋይሲ ኣገዳሲ ምዃኑ እዩ። ኩሉ ግዜ መንፊት ዝሓለፎ ፅቡቕ እዩ። ከምዚ ንሪኦ ዘለና ከዓ ብድሕሪኡ ስገም 1 ኪሎን ፈረቓን ፃዕዳ ጣፍ ገይረ፣ ፍርቂ ኪሎ ከዓ፣ ካብ ፍርቂ ኪሎ ቁርተይ ዚድ ድብል ስገም ገይረ፣ ከምኡ እውን ኣብዓኸ። ሕጂ ማይ ብሒቕ ገይረሉ ኣለኹ። ከምዚ ጌርና ነዳውሶ። ብጣዕሚ ኣብ ምድዋስ ብጣዕሚ ፅቡቕ ጌርና ከነዳውሶ ከዓ ኣዝዩ ነቲ ጣይታ ፅቡቕ ክገብሮ ይኽእል እዩ። ከምዚ ንሪኦ ዘለና ማይ እንዳንጠብና ከነዳውሶ ኣለና። ማይ ከዓኒ ኖርማል በቃ ዝሑል ዘይኮነ ቁሩብ ቁሩብ ማይ ፀሓይ ዝኾነ ማለት እዩ። ኣብ ምድዋስ ግን ኣዝዩ ኣዝዩ ሓጋዚ እዩ። ፅቡቕ ጌርና ብምድዋስና ፅቡቕ ክሕግዘና ይኽእል እዩ። ኣብ መወዳእታ ከምዚ ንሪኦ ዘለና ልክዕ ከምዚ ኣቕጥን ኣቢለ ይገድፎ ኣለኹ። ልክዕ ከምዚ ድካሰስ፣ ከም ድካሰስ ገይረ ክገድፎ ሕጂ ንኸርእየኩም ኢለ እየ። ኣብቲ ምስ ወዳእኹ በቲ ብማንካ ገይረ ዘርኢ ዘለኹ ማለት እዩ። ሕጂ ከዳዲና ከነቐምጦ ኢና። ምሸት ይለውሶ ኣለኹ፣ ፅባሒቱ ከውፅአ እየ ማለት እዩ። ንግሆ ምስ ኮነ፣ ምሸት ለዊሰዮ ሰዓት 9 ነይሩ። ሕጂ ንግሆ ከዓ፣ ንግሆ ኣየርከብኩሉን፣ ሰዓት 11 ኮይኑ ኣሎ። ሰዓት 11 የውፅኦ ኣሎ። ሕጂ ግዜ ስለ ዘይነበረኒ ከምዚ ንሪኦ ዘለና ፀኒሕኒ። ሕጂ ጨው ገይረሉ። ወላ ንጎት ብድድ ኢልና ከነውፅኦ ንኽእል ኢና። ጨው ገይረሉ ሕጂ፣ ሕጂ ጨው ገይረ ከዳውሰ እየ። ከምዚ ንሪኦ ዘለና ብጣዕሚ እዚኣ ቀላልን ሓፃርን ረኺበያ። ብጣዕሚ እያ ፅቡቕ ማለት እዩ። ከምዚ ንሪኦ ዘለና ነቲ ጨው ነዳውሶ፣ ከምኡ እውን ነቲ ዓፍዓፍ ኢሉ ዝፀንሐ ነዳውሶ ኣይነውፀን ኢና። በቃ የዳውሶ ኣለኹ ከምኡ ገይረ። ብድሕሪኡ ይረኣይዎ ወላ ሓንቲ፣ እቲ ብሒቑሲ መሹ ከማን ለጎግ እዩ ዝብል። እቲ ፃዕዳ ጣፍሲ ብጣዕሚ ለጎግ የብሎ። ከምኡ እውን ከምዚ ዓቕምና ዝበልናዮ ወይ እውን 1 ኩባያ ማይ ጋዝ ንገብረሉ። ማይ ጋዝ ጌርና ነዳውሶ ሽዑ። ከምዚ ንሪኦ ዘለና ኣብ ቅድም እውን ክልተ ግዜ ጣይታ ኣውሪደ ኣለኹ። ክትርእይዎ ትኽእላ ኢኽን። ምስ ኪንዋ ጣፍ ገይረ ማለት እዩ። ብጣዕሚ ንሱ እውን ፅቡቕ ነይሩ። እዚ ከዓ ሓፂር። ከም ንሪኦ ዘለና ምቕጣኑ ከምዚ ንሪኦ ዘለና ኮይኑ ኣሎ። ኣብ ታሕቲ ከይተርፈና ዝኾነ ፅቡቕ ጌርና ነዳውሶ። ብድሕሪኡ መጎጎና ክንውለ ኢና። ሕጂ መጎጎና ከም ንሪኦ ዘለና ሕጂ ክውላዐ ቀሪበያ፣ ክውላዐ። መጎጎ ክሳብ ትረስነልና ልዕል ከነብላ ዋላ ንኽእል ኢና። ምስ ረሰነት ምስ በልናያ ግን፣ ረሲና ምስ በልናያ ግን ኣብ 260፣ 270፣ ክሳብ 260 ክሳብ 290 ዘሎ ጌርና ክንስንክት ንኽእል ኢና። ሕጂ ረሲናትለይ ምስ በልኩ ከምዚ ንሪኦ ዘለና ይኻስስ ኣለኹ። ወየ ጣይታ ክንሪኦ ኢና ሕጂ። ኣዝዩ ኣዝዩ ብጣዕሚ ሓጻርን ብልጽትን ከይና ዝረኸብኩዋ እየ። ብዙሕ ዓይነት ጌርና ኣሰናኽታ ብብዙሕ ዓይነት ክንስንከት ንኽእል ኢና። ብፍላይ ኣብ ሓጺር ግዜ ሃንደበት ከነውጽኣሉ ንደሊ፣ ብፍላይ ከኣ እዚ ዝንሀለ ጌርና ግዜ፣ ከምኡ እውን ማይ ውዒዶ ማይ ዝሕሉ ከይበልና ወይ ላፋዶ ምሕማስዶ ከይበልና ክንለውሶ ንኽእል ኢና፣ ከነውጽእ ንኽእል ኢና። ከምዚ ንሪኦ ዘለና ብጣዕሚ እቲ ካሜራ ከማን ንጹር ኣይኮነን ዘሎ እምበር ብጣዕሚ ብጣዕሚ ጽቡቕን ሓጺርን ኮይኑ ዝረኸብክዎ ማለት እዩ። ከምዚ ንሪኦ ዘለና ቀዳመይቲ ጣይታና ምውጻእ ጀሚርና፣ ድሕሪኡ ካልኣይቲ ሳልሰይቲ ንብል ኣለና። ብጣዕሚ ናይ ብሓቂ፣ ንስኻትክን ከኣ ከመይ ረኺብክንኦ ወይ ከመይ ተውጽኣ ከኣ ነግራና። ዋላ ዝባኑ ዋላ ምልስላሱ ብጣዕሚ ኣዝዩ ጽቡቕ ዝኾነ ጣይታ ረኺበዮ። ከመይ ጌርክን ትስንክታ ንስኻትክን ከ ወይ ከኣ ፈቲንክን ከኣ ወይ ፈቲንኩም ንገሩና፣ ንገራና ማለት እዩ። ከምዚ ንሪኦ ዘለና ኣብቲ ምባል ነንእሸይ ከውፅእ ከለኹ ይቐድሖ ኣለኹ። ከምዚ ንሪኦ ዘለና ብፍላይ ከዓ ኣብቲ ከርእየክን እየ ደሓን። ዋላ ንውራይ እውን ከምዚ ጌርና ክንገብር ተደሊና ሲ ቅልል ይብለልና እቲ ስራሕ ማለት እዩ። ንዓና ንባዕሉ ኣብታ ምሕሳይ ጥራይ፣ ምሕሳይ ጽቡቕ ጌርና ክንሓስዮ ከም ዘለና፣ ኣነ ምሕሳይ ብጣዕሚ ጽቡቕ ታራ ኣለዎ ይብል። ጽቡቕ ጌርካ ምሕሳይ ሲ ብዙሕ ታራ ኣለዎ። ጽቡቕ ጌርካ ዘይተሓሰየ ተኾይኑ ዋላ እቲ ዓይኒ ክልህብብ ይኽእል እዩ። ፈቲኽንኦ ክትኮና ተስፋ ንገብር፣ ፈቲኹሞ ክትኮኑ ተስፋ ንገብር። ከምዚ ዝረኣኹሞ ዝረኣኽንኦ ጣይታና ምልእ ማይ ከዓ እናወሰኽና ክንስንክት ንኽእል ኢና። ምኽንያቱ እቲ ቢሑቕ እንድሕር ተሓፊስና ሎጎግ እንዳበለ ይኸይድ። እቲ ቢሑቕ ብጣዕሚ እናሓፈሰ ስለ ዝኸይድ ማይ እንዳንጠብና ክንሰርሕ ንኽእል ኢና። እንድሕር ዘይተሓፊስና ግን ስኢልና ክንስንክት እውን ንኽእል ኢና ማለት እዩ። ከምቲ ንሕና ንኻስሶ፣ ከምዚ ነጺሉ ሰብ ዝኻስስ ኣሎ፣ ከይነጸለ ዝኻስስ ኣሎ፣ እንዳርኣና ክንገብሮ ንኽእል ኢና። ከምዚ ንሪኦ ዘለና ማለት እዩ። ከምዚ ይመስል። ኣብ መወዳእታ ተፈቲኹሞ ሸር፣ ሳብስክራይብ፣ ላይክ ኣይትረስዑ። ብሩኽ መዓልቲ፣ ሰሰናዩ።